አትናቴዎስ መስቀሎስ ተባዕደ ያስቆሮስ ብፁዓን ሐዋርያት ቀዳሞት ሲኖዶስ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ አፊሮም ዲያብሎስ ተዋህዶ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። 18 መስከረም ልክዕ ከምዛ ሎሚ ኣብ 2001 ወግዓዊ ምዕፃው ነተን ናይ ህዝቢ ልሳን ንግዚኡ ተባሂለን በቲ ግዚያዊ ዝተባህለ ልክዕ ከምቲ ንሱ ንሳተር እውን እንህለ ጋዜጣታት ብሕቲ ንግዙእ ተዓጽየን ተባሂሉ መሰል ፕረስ ሕጊ ፕረስ ምስኣተን ተኣሲሩ ኣዳለውተ ነቶም በትሕታት ኣብ ጎረሮ ሓርገጽ 22 ዓመታት ገለን በቲ ዓውዲ ዝተማህሩ ገለን ብወኒ ስለ ዝፈለጡ ሓሳብካ ምግላጽ ቅመም ዲሞክራሲ መሰል እውን ስለ ዝኾነ ናይ ኩሉ ወዲ ሰብ ብሕጊ ፕረስ ተቐይዶም ብዙሕ ኣበርኪቶም ካብናብን ኤርትራ ገጠር ምስ ከተማ ጋዜጣታት ብሕቲ ልክዕ ከምዚ ኣርማ ቀለም ዝቆፀረ ትሕዝቶን ክቋደስ ካብቲ ሓንቲ ጋዜጣ ናብታ ካልእ ይሰግር እተን ናይ ብሕቲ ዝተፈላለዩ ዓምድታት ስለ ዝእንግዳ ኩሉ መሪቕወን ይብዝሓም በራ ይውሓዳ ዓበይትን ንኣሽቱን እቶም ዝኽእሉ ሰሲሒቦም ይገዝኡ ነተን ዝተረፋ ይለቃቅሑ ኣዝዩ ደስ ብዘብል ምቁራት ዓመታት ሰብ ተሓጒሱ ብምምጻእ ናይዘን ጋዜጣታት ጸሓፍቲ ኣንበብቲ ኮታስ ኩሉ ወዲ ዜጋ ዝበለ ኣይነበረን ዓይነን ይደፈና እንተ እቶም ዊን ኣብ ዘበሎም ድላዮም ዝለመዱ ነተን ጋዜጣታት ዓጽዮም ንዋናታት ቀፈዱ ገመል ንኣመሉ ዓጠጥ ከም ዘይገድፍ ንሳቶም ከኣ በሉ ደኣ ዝጸሓፍናዮ አንብቡ ሓደ ከየተንፍስ መዓሲ ዝጥራይ ናይ 18 መስከረም ፍርቂ ኣካል መንግስቲ ከምኡውን ናይ ህግደፍ ምስ ብዙሓት ሰራሕተኛታት ከምኡውን ተደናገጽቲ ተሰሚዩ ጉጅለ 15 ካብ ዝሕየሩ ርብዒ ዘመን ቀሪቡ ካብኡ ንድሓር ክሳዕዛ ዘለናያ መዓልቲ ንሳቶም ጸሓፍቲ ሓተቲ መለስቲ እንተ ህዝቢ ኤርትራ በታ ዘይድምጹ ድምጽ ሓፋሽ ብመስኮት ኤሪ ቲቪ ተተሚንሉ መቑነን እንተኾነ ዘመን ክመጽኡ መሰል ዝሕለወሉ መጽሓፍን ምዝራብን ገበን ዘይቁጸረሉ ሓደ ድሕሪ ሓደ መስርዑ ክሕዝ ሕጊ ፕረስ ክጸድቕ ግናኸ ብሕጊ ክምእዘን ምዝራብ ኮነ መጽሓፍ ሓሳብካ ምግላጽ መሰል ናይ ወዲ ሰብዩ ውህበት እግዚአብሔር በደል ዝቆጸር ኃጢአት ዝኾነሉ ሕግ እንተፍረሰ ነውሪ እንተፈጽም እዩ ስለዚ እቶም ምስምስ ተብዝሑ ጸረ ናጽነት ፕረስ ዝቕየር ዝልወጥ ወይ ከዓ ዝእገድ ኣይኮነን ሰብ ባይዳው ገይሩ ይጽሕፍ አፉ ከይዛረበሉ ስለዚ ናጽነት ፕረስ መሰል ዘጋታትዩ መተካእታ ዘይብሉ 18 መስከረም 2023 ስብሐት ለእግዚአብሔር ለወላዲተ ድንግል ወለመስቀሉ ክቡር አሜን።